ብደረጃ ዓለም ቁጽሪ ተጠቃዕቲ ለበዳ ቫይረስ ኮሮና ልዕሊ 1 ሚልዮን ምብጽሑ ተሓቢሩ። ከተማ ስቶክሆልም ውዕል ቅልውላው ንህጹጽ ኩነታት ክትጥቀም ጀሚራ። ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልቲ ኣልኮምፒስ ትግርኛ። ንሎሚ ዓርቢ 3 ሚያዝያ 2020 ዝተዳለወ ዜና ንምክትታል ዝዕድመኩም ራሄል ተኽሌ። ሰናይ ምክትታል። እቲ ካብ ዝሓለፈ ዓመት ወርሒ ታሕሳስ ጀሚሩ ኣብ ዓለም ክላባዕ ዝጀመረ ለበዳ ቫይረስ ኮሮና ንምግታእ ዓለማዊ ርብርብ ኣብ ዝካየደሉ ዘሎ እዋን፣ ቁጽሪ ናይቶም በቲ ቫይረስ ዝተለኽፉ ሰባት ልዕሊ 1 ሚልዮን ምብጽሑ ንዓለም ውድብ ጥዕና ብምጥቃስ ኣገልግሎት ዜና ተተ ሓቢሩ። ብመሰረት እቲ ጸብጻብ፣ እቲ ቁጽሪ ክብ ለጠቕ እናበለ ክዓቢ ከም ዝኽእልን ክሳብ ሕጂ በቲ ቫይረስ ዝሞቱ ሰባት ብዓለም ደረጃ 51 ሽሕ ከም ዝበጽሑ እቲ ጸብጻብ ኣፍሊጡ። ኣብ ሽወደን 6,078 ሰባት በቲ ቫይረስ ከም ዝተለኽፉን 333 ሰባት ከም ዝሞቱን ጸብጻብ በዓል መዚ ህዝባዊ ጥዕና ብተወሳኺ ይሕብር። ከተማ ስቶክሆልም ኣብ ኣብያተ ሕክምና ንዘገልግሉ ሰራሕተኛታት ዝውዕል ኣብ እዋን ሓደጋን ቅልውላውን ዘገልግል ስርዓት ደሞዝን ምውሳኽ ሰዓታት ስራሕን ከተኣታቱ ምዃኑ ተሓቢሩ። እቲ ምምሕዳር ከተማ ሰዓታት ስራሕ ብምውሳኽ ዝለዓለ ደሞዝ ክኸፍል ዘኽእሎ ስርዓት ክፈቀዶ ዘድሊ ቅድመ ኩነት ኣማሊኡ ከም ዘሎ ይንገር። እዚ ከምዚ ኢሉ እንከሎ፣ እቲ ኣብ ማእከል ኤግዚቢሽን ኤልቢሾ ሜሳን ክትከል ዝጸንሐ ግዝያዊ ሆስፒታል ብህጹጽ ክኽፈት ከም ዝተወሰነ ክፍለጥ ተኻኢሉ። ኣብ ሽወደን ብብዝሒ ኮሮና ቫይረስ ዝተጠቕዑ ብዕድመ ዝደፍኡ ሽማግለታት ከም ዝኾኑ በዓል መዚ ህዝባዊ ጥዕና ሽወደን ሓቢሩ። እቲ ቤት ጽሕፈት ኣብ መዓልታዊ ዝህቦ ዘሎ መግለጺ፣ ዓበይቲ ዜጋታትና ብፍላይ በቲ ቫይረስ ይጥቅዑን ይሞቱን ከም ዘለዉ ንምክልኻልን ንምድሓኖምን ልዑል ጥንቃቐ ክውሰድ ኣተሓሳሲቡ። ክሳብ ሕጂ ተረጋጊጹ ከም ዘሎ፣ ኣብ ምእለይ ኣረጋውያን ትካላት እቲ ቫይረስ ይመሓላለፍ ከም ዘሎ እውን ኣፍሊጡ። ኣብ መወዳእታ፣ ምምሕዳራትን ሓለፍቲ ትካላት ምእለይ ኣረጋውያን ንመኸተ ቫይረስ ኮሮና ክሳብ ሕጂ ንዝተወስዱ ስጉምታት ብምሕያል ኣረጋውያን ክድሕኑ ይግባእ ክብል እቲ በዓል መዚ መኺሩ። ኣብ መወዳእታ፣ እዞም ዝስዕቡ ሓጸርቲ ዜናን መዘኻኸሪታትን ክንህብ። ኣብ መንጎ ሃገራት ኤውሮፓ ዶባት ብምዕጻዉ ናውቲ ሕክምናን ካልእን ዝጸዓና መኻይን ንምእታው ከም ዝተሸገራ ተፈሊጡ። ኣብ ሽወደን ልዑል ቁጽሪ ሰባት ኣብ ማሕበራዊ ሰራሕተኛታት ማለት ፋኬትን ኣካሳን ከም ዝተመዝገቡ ተፈሊጡ። ኣብ ሃገራት ኣፍሪካ ብፍላይ ከኣ ኣብተን ብቑዕ ሕክምናዊ መሳለጥያታት ዘይብለን ሃገራት ለበዳ ቫይረስ ኮሮና ሰፊሕ ጉድኣት ከየስዕብ ስግኣት ከም ዘሎ ዓለማዊ ውድብ ጥዕና ሓቢሩ። ነብስናን ካልኦትን ካብ ዘየድሊ ሻቕሎትን ሸገርገርን ብምቑጣብ፣ ኩሉ ብመንግስታዊ ኣብያተ ጽሕፈት ዝወሃቡ ሓቀኛ ሓበሬታትን ምኽርን ብምክትታል ክነተግብር ነተሓሳስብ። ዝኾነ ረስኒ፣ ቃንዛ ኣብ መስመር ምስትንፋስ ዘለዎ ሰብ ናብ ስራሕ ይኹን ትምህርቲ ካብ ምኻድ ክቑጠብ። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቐትና ክንሕሉ ነዘኻኽር። ኣረጋውያንን ኣብ ተኣፋፊ ኩነታት ጥዕና ዘለዉ መቕርብን ኣባላት ቤተሰብናን ብርሕቐት ክንሕግዞምን ከነተባብዖምን ኣዝዩ ኣገዳሲ ምዃኑ ነዘኻኽር። ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና ዜና እዚ ክትከታተልዎ ዝጸናሕኩም እዩ። ሶኒ ብኻልእ ትሕዝቶ ዜና ክንራኸብ ኢና። ክሳብ ሽዑ ደሓን ቀንዩ።